መዝሙር ዳዊት ምዕራፍ 88። ዎ እግዚኣብሄር ኣምላኽ ምድሓነይ፣ ኣብ ቅድሜኻ ለይትን መዓልትን ኣእዊ ኣለኹ። ጸሎተይ ኣብ ቅድሜኻ ይብጻሕ፣ እዝንኻ ናብ ኣውያተይ ኣድንን። ነፍሰይ መከራ ጸጊባ እያ እሞ፣ ህይወተይ ናብ ሲኦል ቀሪባ ኣላ። ምስቶም ናብ ጉድጓድ ዚወርዱ ተቖጺረ፣ ሓይሊ ከም ዘይብሉ ሰብኣይ እየ። ከምቶም ድሕርዚ ዘይትዝክሮም፣ ካብ ኢድካ እተቖርጹ፣ ኣብ ጉድጓድ እውን ዚድቅሱ ቅቱላት፣ ኣብ ማእከል ምዉታት ተደርቤኹ። ኣብ ዓሚቕ ጉድጓድ፣ ኣብ ጸልማት፣ ኣብ መዓሙቕ ኣንበርካኒ። ቁጥዓኻ ይኸብደኒ ኣሎ፣ ብኹሉ ማዕበላትካ ቀጥቂጥካኒ። ንመሓዙተይ ካባይ ኣርሒቕካ፣ ብኣታቶም ፍንፉን ገበርካኒ። ተዓጽየ፣ ምውጻእ እውን ስኢነ ኣለኹ። ኣዒንተይ ብስቓይ ይስልምታ ኣለዋ። ዎ እግዚኣብሄር፣ ኩሉ መዓልቲ ናባኻ ኣእዊ፣ ኣእዳወይ ናባኻ እዝርግሕ ኣለኹ። ንምዉታት ዶ ተኣምራት ትገብረሎም ኢኻ? ዝሞቱስ ተንሲኦም ዶ የመስግኑኻ እዮም? ኣብ መቓብርከ ሳህልኻ፣ ኣብ ቦታ ጥፍኣት እውን እምነትካ ዶ ይንገር እዩ? ተኣምራትካ ዶ ኣብ ጸልማት፣ ጽድቅኻ እውን ኣብ ምድሪ ምርሳዕ ይፍለጥ እዩ? ጐይታየ፣ ኣነ ግና ናባኻ ኣእዊ ኣለኹ፣ ጸሎተይ ድማ ኣንጊሁ ይቀባበለካ ኣሎ። ጐይታየ፣ ስለምንታይ ንነፍሰይ እትድርብያ? ንምንታይሲ ገጽካ ትኽውለለይ ኣሎኻ? ካብ ንእስነተይ ጀሚረ ሽጉርን ውጹዕን እየ። ፍርሃትካ ተሰኪመስ ተስፋ እቖርጽ ኣለኹ። ሓዊ ቁጥዓኻ ብልዕለይ ሓሊፉ፣ ስምባድካ ኣጥፊኡኒ። ምሉእ መዓልቲ ኸም ማይ ከቢቦምኒ፣ ሓቢሮም ኣብ ዙርያይ ኣለዉ። ንፈታውን ዓርክን ካባይ ኣርሓቕካዮም። መሓዛይ ጸልማት እዩ።